ኒግረ፣ ኒግረ። ሕኩም ኣምና ኣረጋዊ ጻድቕ ይሓሊኹም ይሓሊና ጀምዓይ። ችቻ ኒግረ፣ ታማ። ኒወድለኒ ወዲ። ሞቸና፣ ሞቸና ኒግረ። ብጣዕሚ መሕዘኒ ተግባር እኮ እዩ። ኩሉ ግዜ ትልሂት፣ ኩሉ ግዜ ደርፊ፣ ኣብ መከራ ንሃለኻስ፣ ኣብ መዓት፣ ኣብ መቕሰፍቲ ንሃለኻስ። ሰላም ኣምላኽ ምስ ኩላትና ይኹን፣ ፍቱዋተይ፣ ከመይ ኣለኹም? ኣሜን። እግዚኣብሔር ኣምላኽና ካብ ኣጽናፍ ዓለም እስካብ ኣጽናፍ ዓለም ስሙ ዝተቐደሰን ዝተኸበረን ይኹን። እስኪ እዘን ሓጸርቲ ቪድዮ ርኢናየን ንመለስ። ኒግረ፣ ኒግረ። ሕኩም ኣምና ኣረጋዊ ጻድቕ ይሓሊኹም ይሓሊና ጀምዓይ። ችቻ ኒግረ፣ ታማ፣ ኸዝለ ኒግረ። ዲጋ እንኳዕ ኣውፅሐኩም ለኣምና ኣረጋዊ ጻዲቕ ዓርቢ፣ ዕለት 14 ከይትቆርዩ ላጭ ሓድሽ መንደር ኒውድ ፋሚሊ፣ ሃም ኒውድ ፋሚሊ ቮይካ እንኳዕ ኣውፅሐኩም ክብል ይደሊ። እና ዋይጂ ለዋይጂ ይሁን፣ ችቻ ለችቻ ይሁን። ካብዚ እንታይ ኢና ክንምሃር? ብጣዕሚ መሕዘኒ ተግባር እኮ እዩ። ብጣዕሚ እውን የሕፍር። ወለዶናሲ ናበይ ገጽ ይኸድ ኣሎ? ኣቐዲምና ብተደጋጋሚ እውን ኢልናዮ ኢና። ናይ ቅድስት ቤተ ክርስቲያን ቅዱሳን ስእላት ኣብ ቲሸርት እናሰራሕኻ ብጉጅለ ምንቅስቓስ ጽድቂ ተይኮነ መርገምን ክፍኣትን እዩ። እዚ ቲሸርት ዝሰርሑ ዘለዉ ኣካላት ድማ ንቕርሾም ክብሉ እዮም። እዞም በብኸባቢኡ ኣነ ናይ ኣምና ኣረጋዊ ሰፈር እየ፣ ኣነ ናይ እገለ ሰፈር እየ እናበልካ ናይቲ ከባቢ ቤተክርስትያን ታቦት ቅዱስ ስእሉ እናገበርካ ምንቅስቓስ ቤተክርስትያን እውን ኣይውክልን። ብስም እቲ ቲሸርት፣ ብስም እቲ በዓል ዝንቀሳቐስ ዘሎ ኣካል መን እዩ ተይልና ርኹሳን መናፍስቲ እዮም። ሕዚ ካብዚስ ቅልጽምካ ምርኣይስ እንታይ እዩ? ዝጡንቻ እዚስ እንታይ እዩ? ንመን እዩ ክሕሉ? ኣምና ኣረጋዊ እዮም ንኣና ዝሕልውና ብጸሎቶም ብቃል ኪዳኖም እምበር፣ ንሕና ድና ብጡንቻና ብቕልጽምና ክንሕሎ? ከምኡ እኮ እዩ ዝመስል ትርጉሙ። ብእምኒ ትዳባረ፣ እቶም ዝዳባሩ ኣለዉ ኣብ መቐለ ከባቢ እዩ ተባሂሉ። ናዳ ኣምና ኣረጋዊ ቲሸርት ገይሮም ኣምና ኣረጋዊ ዓመቱ፣ ከምኡ ድማ ናዳ ቅዱስ ገብርኤል ሰፈር ማለት እዩ። ብኸምዚ ይጃፋዕ ኣሎ። ጸላኢ ቀጥቂጡና፣ ናይ ደገ ሓይሊ ኣትዩና፣ ተቐጥቂጥና፣ ጀኖሳይድ ተፈጺምና ንብል። ኣብዚ ግን በዓልትና ንበዓልትና ከዓ ጀኖሳይድ ነካይድ ኣለና። እዚ እዩ ናይ ጸጥታ ስግኣት ኮይንና ዘለና። በብኸባቢኡ ናይ ቅዱሳን ስእልታት ቲሸርት እናሰራሕና ስግኣት ንኸባቢኡ ኮይንና ኒና ናብ ሓደጋ ንኣቱ ኣለና። ዲያብሎስ ብኸመይ ገይሩ የውድቐና ከም ዘሎ ኣይተረዳእናን። ቅድስቲ ቤተ ክርስቲያን ብመዝሙርን ብርግዓትን በዓላት ከም ተኽብሮ በዓላ መምህር እያ ቤተ ክርስቲያን። እዚ ክዳመን ተማሂርናዮ። ቲሸርት ተኸዲንካ ትጭፍር፣ ትደርፍ፣ ደርፊ ኮይኑ ቀለብና ማለት እዩ። ኩሉ ግዜ ትልሂት፣ ኩሉ ግዜ ደርፊ፣ ኣብ መከራ ንሃለኻስ፣ ኣብ መዓት፣ ኣብ መቕሰፍቲ ንሃለኻስ፣ ትልሂት፣ ሕቑንቁን። ናብ እግዚኣብሔር ዶ ሕቑንቁን ንበልን? እንታይ እዩ? ንሪኦ እኮ ኣሎ፣ ዓለም ይርእየና ኣሎ። ብሓቂ፣ ዋ፣ ኣንታ ሽንኳን እግዚኣብሔር ዓለም እውን ከይሕዘበና። ዋ፣ እዚኦም ብሓቂ ጀኖሳይድ ዝተፈጸሞም ከም ዘርኢ ክጸንቱ ዝተኣወጀሎም ህዝብታት ድዮም ወይስ ጽጋበኛታት ከይንበሃል? ከመይ ኢና እቲ መንእሰይና ከመይ ኢሉ ኣሎ? ስቑኻ ስር፣ ስር፣ ስር። ኣበይ ክንብጻሕ እዩ? ኣቦታት የለና ዲና? ኣዴታት የለና ዲና? ደቅና እባ ንምኸር። መሊሱ ድማ እቲ ቲሸርት ክብሪ ንቅዱሳን ዘይምሃብ እዩ። ይረስሕ ይቕደድ ትድብርዮ። ረእይወን እስኪ እዘን ደቂ ኣንስትዮ ብናይ ኣምና ኣረጋዊ በዓል ስም ገይረን እንታይ ይገብራ ከም ዘሎ። ኣምና ኣረጋዊ ፀሓይ ዳሞስ ደብርኻየ ዝሓረኻላ ዓዲ ትግራይ ሓደራኻ። ይድረፍ እዩ ዘሎ፣ ይጭፈር እዩ ዘሎ። ኧረ ንመለስ፣ ንመለስ ኣቦታትና ንድሕሪት ንጠይቕ። ቀዳሞት ዝነበርናሲ ዳሕረዎት ኢና ንኸውን ዘለና። ስለዚ እግዚኣብሔር ኣምላኽና ናይ ቅዱሳን በዓላት ክነኽብር ከለና ብትሕትና፣ ብርግዓት፣ ተቐሚጥና። ምኽንያቱ ቅዱስ ጳውሎስ እንታይ ኢልና? እግዚኣብሔርሲ ናይ ሰላምን ናይ ርግኣትን ኣምላኽ እምበይ ናይ ህውከትን ናይ ዕግርግርን ናይ ዝላን ናይ ዕብዳንንሲ ኣይኮነን። ናይ ዝላን ናይ ዕብዳንን እንተኾይኑ ድማ እሱ ካብ እግዚኣብሔር ኣይኮነን፣ ካብ ጸልማት፣ ካብቲ ጸላኢ ሰናያት ወገን እዩ ይብለና። ስለዚ ከምዚ ንደባረ ተኾይንና ድማ ዮሃንስ ወንጌል ምዕራፍ 8 ቁጽሪ እንታይ እዩ ዝብለና? ንስኻትኩምሲ ካብ ኣቦኹም ካብ ዲያብሎስ ኢኹም ኢልዎም ንኣይሁድ ኣምላኽና እግዚኣብሔር። ምኽንያቱ ክቐትልዎ ይሓስቡ ስለ ዝነበሩ። ከምዚ ብእምኒ ክትቀጣቐጥ ከለኻ ከዓ ፍልጠት የለን ማለት እዩ። ናይ እግዚኣብሔር ትእዛዝስ እንታይ ይብል ኢልናስ ኣይንፈልጦን ኢና። ቤተክርስትያን እንታይ ትብል ኢልና ኣይንፈልጦን ኢና። ስለዚ ኣብ ምሳሌ ምዕራፍ 10 ቁጽሪ 7 ናይ ጻድቃን መዘከርታ ንበረከት እዩ እዩ ዝብለና። ቅዱሳን ነኽብሮምሲ በረከት ንኽንረክብ እዩ። ጻዲቕ ብስም ጻዲቕ እንዝክሮ፣ ነቢይ ብስም ነቢይ እንዝክሮ በረከት ናይቲ ነቢይን ዓስብን ክንረክብ እዩ። ስለዚ ከምዚ ዓይነት ኣካይዳ ሕዚ እውን ናብ ዘይኮነ ደረጃ ንኸይድ ስለ ዘለና ተነስተውዕለሉ። መናእሰያት በተለይ በተለይ እንተነኣሰ ማሕበራዊ ሚድያ የምህረና እዩ። ንኡ ንከታተል። ናብ ቤተክርስትያን ጽግዕ ኢልና ንረእያ። ኣከባብራ በዓላት እንታይ ይመስል? በዓል ጥራሕ ኣይኮነን፣ ትርጉሙ እንታይ እዩ? ንምንታይ ነኽብሮ? ስለዚ ብቲ በዓል ዝነበርሉ ቅዱሳን ኣቦታትና ድማ እቲ በዓል ንሱ ተረዲእና ታሪኾም፣ ህይወቶም፣ ኣነባብሮም፣ ምስ እግዚኣብሔር ዘለዎም ርክብ ፈሊጥና ክንጓዓዝ ኢና ነኽብሮ። ምኽንያቱ ኣብ ዕብራውያን ምዕራፍ 13 ቁጽሪ 7 ኣሰር እቶም መራሕትኹም እናተኸተልቱ ፍረኦም ንኽተፍርዩ ወይ ድማ ብሃይማኖት ብእምነትን ንኦም ምሰልዎም እዩ ዝብለና። ስለዚ ኣቡነ ኣረጋዊ ኣቦና ጻዲቕ ባሕታዊ እዮም። ስለዚ ንኣቡነ ኣረጋዊ ክንመስል እዩ ዝግበአና፣ ብስነ ምግባር፣ ብትሕትና፣ ብኣምልኾት ንእግዚኣብሔር ማለት እዩ። እምበር ጡንቻኻ ዘርጊሕኻ እናዘለልካ እምኒ እናተዳወርኻ እናደረፍካ እዚ ኣቡነ ኣረጋዊ ጻዲቕ ኣይፈልጥዎን ኣይቕበሉናን እውን ማለት እዩ። ስለዚ ደቂ ኣቡነ ኣረጋዊ፣ ደቂ ኩሎም ቅዱሳን፣ ደቂ እግዚኣብሔር ተኾይና ቤተክርስትያንና ተምህረና እንታይ ዝብል ኢልና ክንፈልጥን ክነስተውዕልን እዩ ዝግባእ። ፍቱዋተይ ናብ ኩሉ ኣብጽሑለይ እዚኣ።